سلام زي خبركم تهاتلتي بين تي في لو مسوني حدا لكاتي استلالو لتوزينات تزلكم متيلخو كموترو كساف فصام دباتنا نختكتاتلونا ندعدمكو بقدامنت ارسته زينا الشباب مقادشو سبب سلطان ابز نبرلو هوتيل متقعتي فصيمو صنكور كينات ኢትዮጵያ ሀብለ ለትግራይን ምሕዳር ባይደን ዝሃቦ መግለጺ ሓሶት ምዃኑ ተቃሊዑ سعود عرب أمونغو سودان إثيوبيا تخصيص زلوا نايروب جتشت نمشيمقال حسب مقربة تجليتو إثيوبيا أبز متسلو ورحي ميازيا كتابة كورونا فيروس نابعدا كم أتأتو نجليتا سراوي السودان دحري سلسة نقادو مجوايم أبدو بإثيوبيا زلوا حلوة كم زترون قال إنزد هس الزيناتات حيزلكم متسلخو سنين أيم كتال جزين لا تمنخو أبزا channel دمه نايوترو تخطاتلت نختكونو سابسكرايب كتجبرو بخبري عدمكم الشباب مقادشو سبب سلطان ابز نبرو الهوتيل متقعت فصيمو اطوات الشباب مقادشو ابز ركب سبب سلطان منغستي زركبلون هوتيل افريقا متقعتي زفنو خوينوم مسغل حيل صصتا دما تواغيوم نتت مال سنبت دحر قطري زغوانه فمتقعتي الشباب حلافነት كم زوسدلو افليطلوم اتمتقعتي مجمرتا منكنا بزتصاود نتواغو يجميرو بتمتقعتي بوحدو 37 كم استقاتلو استراغص خوينو رويترز غنا اب صبصاو بزحي موتي تشعته ابصيهوم እዚ ምሳል ቃይዳ ምትሳር ከም ዘሎ ዝንገርሉ እስላማዊ ጉጅለ ኣብ ልዕሊ መንግስታዊ አካላት ተደጋጋሚ መጥቃዕቲ ምፍጸሙ ዝዝከርዩ መጀመርታ ታኖታው ዝሓዙት መንኪና ኣብ ፊት ሆቴል ተላቲማ መሰኻኸር አይነን ሰበ ስልጣን መንግስትን ከም ዝብሎ ካብኡ ድማ ሽዑ ተምዕጡዋት ናብቲ ሆቴል ኣትዮም ሓደ ሮይተርስ ዘዛረቦ አሕመድ ኑር ዝበሃል ናይ አይን መሰኻኸር ኣብቲ ሆቴል ውሽጢ እናዓለልናን ከለና እቲ ነታጉ ነቲ ሆቴል አንቀጥቂጥዎ ካብኡ ተጨኒቕና አንገብሮ አይንፈልጥን ነርና ኢሉም ኣብቲ ከባቢ ዝነበረ ፖሊስ ሮይተርስ ከም ዝበሎ ሕጂ እቲ ስርሒት ኣብቅዩ ና4 ካብቶም ዕጡዋት ሓዊሱ 9 ሰባት ክሞቱን ከለሁ ልዕሊ 10 ሰባት ድማ ቆሲሎም መብራት ድማ ሽዑ ጠፊኡ ብባል ኣብ ፌስቡክ ገጹን ተመሳሳሊ ርእይቶ ስፊሩ ቀዳማይ ሚኒስተር መሐመድ ሁሴን ሮብሌ ኣብ መግለጺኡ ካብቶም ግዳያት ዝኾኑ ሓደ መሐመድ ኑር ጋላል ዝተባሃለ ወታደራዊ ጀነራል ነበር ከም ዝርከቦም ሓቢሩ እቶም ዕጡዋት አልሸባብ መጥቃዕቲ ዝፈነውሉ አፍሪካ ሆቴል ኣብ ጥቃቲ መዕረፎ ነፈርቲ ሞቃዲሾ ዝርከብን ሓያሎ ሓለዋ ዝግበረሉን ከም ዝኾነ ኣብ ሞቃዲሾ ትርከብ ጋዜጣ ቢቢሲ ቤላ ሐሰን ተዛሪባ ኣብ እዋን እቲ መጥቃዕቲ ኣብ ውሽጢ እቲ ሆቴል ገለ ኣባላት ሃገራዊ ባይቱን ላዕለዎት ወታደራዊ ኣዘዝትን ከም ዝነበሩ ናይቲ ከባቢ ፖሊስ ገሊጹ እቲ ሆቴል ድማ ሰበ ስልጣን በተደጋጋሚ ዝርከቡሉን ከም ዝኾነ ይዝረብ ነቲ መጥቃዕቲ ሲዒቡ ሰንበት ኣብ ማሕበራዊ ሚድያ ሓያል ትክን ባርዕን ዘርእዩ ምስልታት ተራእዮም እዚ መጥቃዕቲ ፕሬዝዳንት ኣሜሪካ ነበር ዶናልድ ትራምፕ ልዕሊ 700 ዝኾኑ ወታደራት ኣሜሪካ ክወፁ ምስ ገበረ ድሕሪ ሂደት ሰውናትዩ ዘጓንፍ ዘሎ እቲ ስጉምቲ ኣብታ መጻ ወርሒ ምርጫ ከተካይድ ተዳሉ ዘላ ሃገር ሶማልያ ካልኦት ዘይምርጋኣቱን ከስዕብ ከም ዝኽእል ይስጋ ጽንጉር ኩናት ኢትዮጵያ ኣብ ልዕሊ ትግራይ ንምሕዳር ባይደን ዝሃቦ መግለጺ ሓሶት ምዃኑ ተቃሊዑ ሚኒስተር ጉዳያት ወጻኢ ፊንላንድ ፔካ ሃቪሲስቶ ኣብ ኤውሮጳዊ ሕብረት አገዳሲ ዝኾነ ተልእኾ ተዋሂቡ ናብቲ ዞባ ክኸይድ ተላልዩ ስለዝነበረ ኩነታት ጸጥታ ኢትዮጵያ ኣዝዩ ጽንኩር እዩ ነይሩ ኢሉ እቲ ግጭት ካብ ዝጅምር ድሕሪ 3 ወርሒ ቀጺሉ ኩነታት ጸጥታ ትግራይ ኣዝዩ ጽንኩር ኮይኑሎ እዚ ድማ ብፍላይ ኣብ ገጠራት ከባቢ ዝተወልዐ ኩናት እዩ ይብል ሃቪስቶ ንኤውሮጳዊ ሕብረት ኣብ ዝሃቦ ሓበሬታ በአማይታ ሻሕት ዝውጽሩ ሰባት ሰው ሓገዝ ከም እተዋህቦም ዝሕብር ዜና ኣሎ እንተኾነ ግን ኣብተን በዚ ሕማም ኣዝ ተጠቂየን ዘለዋ ዞባታት ናይ ምብጻሕ ድልበት ያጸጋሚ ዝኾነ ጸጥታዊ ሃዋህው ቢሮክራሲያዊ እንቅፋታትን ብምፍጣሩ ክብጽሕ ኣይከኣለን ኢሉ ዶክተር ደብረጽዮን ገብረ ሚካኤል በሰንበት ኣብ ዝሃቦ መግለጺ ሰራዊት ኢትዮጵያ ጃምላዊ ቅትለት ከምኡን ጃምላዊ ግህሰት ከም ዝፈጸሙ ብምግላጽ በተወሳኺ ሰለስተ ናይ ወጻኢ ሓይልታት ብወገን ኢትዮጵያ ይዋግኡ ከም ዘለውን ማሕበረሰብ ዓለም ብዛዕባ እቲ እተዘረበ ግፍዕታት ክምርምር ተማሕጺኑ ከም ዘለውን ገሊጹ ሓንቲ ወሃቢት ቃል መንግስቲ ኢትዮጵያ ንቢሲ ኣብ ዝሃበቶ ሓበሬታ ዶክተር ደብረጽዮን ካብ ተዛረቡ ቃላት ናይ ሓደ ገበናዊ ክሊኒክ ደልሃመት ከም ዝኾነ ድሕሪ ምጥቃስ መንግስቲ ኤርትራ ኣብ ልዕሊ ትግራይ ዘስካሕክሕ ገበናት ይፍጽም ከም ዘሎ ኸሲሳ ፌደራል መንግስቲ ኢትዮጵያ ከምኡን ሓይልታት ኤርትራን ሶማልን ብዘይካዙን ናይ ኢሚራት ድሮን ኣብ ጎን ዞም ሓይልታት ኮይኖም ይዋጉ ከም ዝነበሩ ብምጥቃስ ንህዝቢ ትግራይ ጠሪስካ ንምጥፋእ ዝሃቀለ ከም ዝኾነ ገሊጹ ናይ ጎረቤት ሱዳን ዝሃደሙ ተወላዱ ትግራይ ድማ ሓይልታት ኢትዮጵያ ብዘይ ኣፈላላይ ምጽላልን ተወሳኺ ናይ ጽልቕ ቅትለት ምፍጻምን ገበነኛታት እዮም ክብሉ ነቲ ሁማን ራይትስ ሓቢሮም
ናይ ፊንላንድ ሃቪስቶ ቦገኑ እቲ ናይ ትግራይ ግጭት ዘምጾ ዘባዊ ጽልዋታት ኣዝዩ ኣተሓሳሳቢ ኢሉ ለሊ 58000 ስደተኛታት ናብ ሱዳን ከም ተሰዱን ኣብ ዶባት ዘሎ ወጥሪ ድማ ሓደገኛ እናኾነ ይኸይድ ከም ዘሎን ጸብጻባት ይሕብሩ እቲ ናይ ኖርዲክ ዲፕሎማት ኣብዚ ዝመጽእ ሒደት ሰሙናት ናብ ኢትዮጵያን ጎረባብታን ክኸይድ መዲቡ ነይሩ እዚ ድማ ሓላፊ ጉዳያት ወጻኢ ኤውሮጳዊ ሕብረት ጆስፕ ቦረል ነቲ ተልእኾ ዝሓለፈ ሰሙን ድሕሪ ምዝዛሙ እዩ ናይ ውሽጢ ኤውሮጳዊ ሪፖርት ኣብ ዝሓለፈ ወር ሕዳር ዘጋደድ መንግስቲ ኢትዮጵያ ኮሙን እቲ ኩናት እንተገደደ ቢሚሊዮናት ዝቑጸሩ ስደተኛታት ከይፍጠር ስጋት ኣለዎ ኢሉ ስጋቱ ክገልጽን ከሎ ኣብዚ ዞባውን ዶባውን ምስሓባት ብቕጽበት ናብ ጎረባብቲ ጅቡቲን ኤርትራን ሶማልን ከይልሕም ዝሰግእ ምዃኑ ብርዩ ምክትል ቀዳማይ ሚኒስተር ጉዳያት ወጻኢ ኢትዮጵያ አቶ ደመቀ መኮነን በ29 ጥሪ ንገለ አባላት ናይቲ ምሕዳር ኣብ ዝሃቦ መብርሂ ኣብ ትግራይ ብዘሎ ኩነታትን ኣብ ልዕሊ ኤርትራውያን ስደተኛታትን በጽሑ ዝተባህለ ግፍዕታትን ሓሶትን ፖለቲካዊ ጸለምን ምዃኑ ብምጥቃስ መንግስቲ ኢትዮጵያ ኣብ ትክልል ንልዕሊ 1.5 ሚሊዮን ህዝቢ ህጹጽ ሰብኣዊ ሓገዝ ከም ዘብጽሕ ኣመልኪቱ እንተኾነ መሰኻኸር ካብቲ ክልል ኣብ ዝህቦ ዘሎ ሓበሬታ ኣብ ባይታ ዘሎ ሓቅታት ካብዚ ብመንግስቲ ኢትዮጵያ ንምምሕዳር ዋሽንግተን ዝተዋህበ መግለጺ ዝተፈለየ ኮይኑ ኣብ ክልል ትግራይ ቅትለት ጥሜትን ካልእ ግፍዕታትን ይቕጽል ከም ዘሎ ብምርጋጽ ኣገልግሎት ዜና ኣሶሺየትድ ፕሬስ ኣብ ዓምዱ ሓቢሩ ክፍለ ጉዳያት ወጻኢ ኣሜሪካ ናይ ምሕዳር ባይደን ኣብ ትግራይ ዘሎ ኩነታት ከም ዘሻቕሎን ኤርትራ ድማ ሰራዊታ ክትስሕብን ከም ዝጽውዕ ዝፍለጥ እዩ ኣብዚ እዋን እዚ ሃገራት መላእ ዓለም ኣብ ትግራይ ዝፍጸም ዘሎ ቅትለት ሰላማውያን ሰባትን ብሰንኪ ኩናት ተኸሲቱ ዘሎ ጥሜትን ከም ዝተሓሳሰበን ብወግዒ ይገልጽ ኣለዋ ቀንዲ ተዋሳኢ ናይዚ ኣብ ትግራይ ዝካየድ ዘሎ ግፍዕታት ናብቲ ክልል ሰራዊቱ ኣዋፊዩ ዘሎ መንግስቲ ኤርትራ ምዃኑን ማዕከና ዜና ዓለም ብሰፊሑ የቃልሓ ይሁን እምበር መንግስቲ ኢትዮጵያ ነዚ ካብ ዜጋታቱን ተቃውሞታት ክልዓል ጀሚሩ ዘሎ ምትእትታው ሰራዊት ኤርትራ ኣብ ውሽጣዊ ጉዳያት ኢትዮጵያ ዝርዝራዊ መግለጺ ካብ መሃብ ተቆጢቡ ይርከብ سعود عرب أمانغو سودان الإثيوبيان تخصيص زلو نايدو ግጭት ንምሽምጋል حساب مقربة تجليتهم استفلاليا مربوات حبريتها بزغربو زلوا زينا مسارت بمنستر قدات وصاي محمد علي فاكي سليمان زمرح لاوالو سودان هز حلف سمون من السعودية مزنو فايسل بن فرحان اب رياض تراخيبو دحري مزراويو لوخ سودان اب رياض زمرح حدا معلتي دحرتي بمنستر قدات وصاي اتو عثمان صالح زمرح لوخ ايرترا اب رياض مس منستر بن فرحان مرخاويو ኤርትራን ዶብ ሱዳኑን አቀድመን ሃመንጎ ሱዳን ኢትዮጵያን ተኸሲቱ ንዘሎ ዶባው ግጭት ንምሽምጋል እማመታት ከም ዘቀረባን በወገኑ ሱዳን ተቀባልነት ከም ዘይረኸበን ተሓቢሩ ሱዳኑን ነዚህ ብሱል ዓረብ ዝቀረበ ሐሳቡን ከም ዘይተቀበለቶ ዘአመቱ ዲፕሎማሲያታት በዛዕባቲ ምስ ኢትዮጵያ ተኸሲቱ ዘሎ ሁነታት ዝርዝራዊ መረዳታ ማህባት ቀይሶም ሱዳን ድሕረት በሰራዊት ኢትዮጵያ ዝተደገፉ ሚሊሻታት ዘካየደው ምትቃቲ ናይ 26 ዓመታት በኢትዮጵያ ተወሪሩ ጸንሐ ዝበለቶ ሰፊሕ ናይ ሕርሻ መሬታ በጸረ ምትቃቲ ከም ዝመለሰቶ ክትገልጽ እንከላ ኢትዮጵያ ድማ በአንጻሩ ሱዳን ናብ ዶባት ሒሳ ተጻቦታት ከም ዝፈጠረታ ተወቅስ ሰራዊትን ናፍቲ ዘሰሓብ ዘሎ ከባቢታት አኽቲተን ዝርከባ ሱዳንን ኢትዮጵያ ንጸጸኒህን ናይ ተኽሲ ምልዋጥ ይካይዳ ምህላውን ይፍለጥ ኢትዮጵያ ብዝመጽ ወርሒ ሚያዝያ ክታበት ኮሮና ቫይረስ ናብ ዓዳ ክትእቱ ምዃና ገሊጻ اتيزاعتو كتابت بوحدو نا اسراميتاويت تقالاتي كفالات حبرتسب كم زباصح منستر طنات هاجر افليتو ات منستري نمرخبتي بزهان وشت عدي ابزها بحبريتا منستري طنا بيت صحفت قدامي منسترن بيت صحفت بريزيدنت نز كتابت نمتاو تواديدو ميسرحو كم زلو حبيروم نز كتابت قديموم زوسلو بمسرت ممريه ودب طنا عالم سمويا طنا سب صقا ادمه حضور تدررابن حمام زلوم كم زخون بتوسخ دما بمغنيات تي اب ኢትዮጵያ ከካይድ መደብ ተታሕዙሉ ዘሎ ምርጫ ተደራራቢ ሓላፍነት ዘሎም ሓይልሳት ጸጥታ ነቲ ክታበት ከም ዝረኽቡ እቲ ሚኒስትሪ ሓቢሩም ብዝሕቲ ክታበት ተራእዩ ድማ ንመራሕቲ አውቶቡሳትን ባቡራትን ከምኡን ኣብ ናይ መንግስቲ ኣብያተ ትምህርትን ንዘገልግሉ መምሃራን ኩሃብ ምዃኑ ገሊጹሎም ኢትዮጵያ ነቲ ክታበት ኮቫክስ ብዝባህል ማሕበር ዕድጊ ክታበት ኣቢላ ከም እተእቱ ሚኒስትሪ ጥዕና ኣፍሊጡም ኮቫክስ ትሑት ቁጠባን ዘለዎን ሃገራት ክታበት ንምቕራብ ዓሊሙ ብትካል ጥዕና ዓለምን ካልኦት ዓለማዊ ትካላትን ጥዕናን ዝቆመ ተበግሶ እዩ ኩለን ሃገራት አፍሪካውን ነዚ ተበግሶ ተቀቢለን ወየን አፍሪካ በዚ ተበግሶ አቢላ 220 ሚሊዮን ክታበት ክትረክብ ተጽቢት ይግበር ኮቫክስ አሞዳታ 2021 2 ቢሊዮን ክታበት ኮቪድ-19 ምዕዳግ ትልሚ ሂዙ ይርከብ ሰራዊት ሱዳን ድሕሪ 3 ነጋዶ ምጭዋይም ኣብ ዶብ ኢትዮጵያ ዘሎ ሓለዋ የትርሮ
ተቃዋምቲ ሱዳን ነቲ ምስ ኢትዮጵያ ዘራኽብ ዶብ ጋላቦት ዓጽዮም ድሕሪ ምጽናሕ ሰለስተ ነጋዶ ብሚሊሻታት ተጨውዮም ሃገራዊ ሰራዊት ናብቲ ከባቢ ሚሊሻታት ኣብ ዝዋፈሩሉ እዋን ብህጹጽ ክፍትሑ ጠሊቦም ምብራቃዊ ዶብ ሱዳን ካብ ወርሒ ታሕሳስ ጀሚሩ ካርቱም ንኣልፋሸጋ ምስ ተቆጻጸረቶ ኣብ መንጎ ሰራዊት ሱዳን ኢትዮጵያን ውጥረት ሰፊኑ ከም ዘሎ ኣብ ማዕከና ዜና ብሰፊሕ ክዝረብ ጸኒዩ እቶም ናይ ኢትዮጵያ ሽፍታ ሚሊሻ ኣብ ውሽጢ 7 ኪሎ ሜትር ዶብ ሱዳን ሰሊኹም ብምእታው ንሰለስተ ነጋዶ ጨውዮም ምስ ወሰዱ ሰራዊት ሱዳን ተወሳኺ ወታደራዊ ሚሊሻ ናፍቲ ከባቢ ከም ሰደዱ ናይቲ ሃገር ጋዜጣ ኣቃሊሓ እቶም ብፌደራላዊ ሰራዊት ኢትዮጵያ ዝድገፉ ሚሊሻ ነቲ ልሙዕ ዞባ ፋሻጋ ካብ ቁጽሮም ወጻኢ ስለ ዝገበሮ መሬቶምን ሕርሻታቶምን ክምንዝዑ ወይ ካሕሳ ክሓቱ ኢሎም ንሓያሎ ዜጋታት ሱዳን ጨውዮም ማዕከን ዜና ሱዳን ትሪቡን ኣብቲ ጽሑፉ ከምቲ ዘቕርቡ በብመዓልቱ ተቆጥዑ ተቃዋምቲ በሰንበት ኣብ ከባቢ ባሱንዳ ኣብ ምብራቃዊ ግዛት አልቃዳሪፍ ኮፍ ኢሎም ከም ዝነበሩን እቲ ኣብ ጥቆም ዝነበረ ጋላባት ክሰግሩ ከም እተገደዱን እቲ ነጋዶ ዝውሰደ ዶብ መንገድታት ከም እተዓጽውን ገሊጹ بمسارة تاجازتا أتجوي أبتم أبت كبابي بموتر بشكلتها زنك أساقص زنبروه نجاره ببرتو ناي تقسيم اللوات دحر مجمار مخانه بمتقاس أتوم سرعة نخفتوه أتوم ميليشاتات عصات 10 دولار كحساك وهابون كحتون كلو أتوم سودانويان سبسلطان دحرتي فتسامه بونبوه وتدرو ميليشاتات نافت جزات أسفيرو يركبو زخبركم تهاتلتي بين تفي لو مزبلنا يوم السنة دونا